راديو إرنا راديو إرنا كاب كتما باريس محلالف لإرتاوين غازت إنياتا زدالو نتا راديو أمانيل جرماية سلام أب كل خرنات عالم تركبو زخبركم سمعتي راديو إرنا لومي سوني عسران شمون تنتقمتي كل تشحن عسر جعتنيو ناي ساعت زي فنونا يفلم الله مكاتلكم بخبري نعدمكو كم وترو على توزينا كقدم لكم فلما أرستاتو إرتراوان نبرت هولاند كبابي كتما كامبن بهجدف نستودب سمينار زكام سلفيا كايدوم منجستي إثيوبيا نزلو تسأتاو هاقواف كالرقاقع عقمي كم زيبلو بوليتيكاوين تنتنتي تغسو هذه إذاعة إرنا ناب زرزراتو مسن نسجر دليت فتح زخوني إرتراوان نبرت هولاند كبابي كتما كامبن بهجدف نستودب سمينار زكام سلما سلفيا كايدوم اتوم ماستات حدا ميت زخوني إرتراوان أبتي بامباسادر منجس إرترا بلجيوم أتو نجاس كاساس تودبه سمينار هجدف نمستافن حتو تاتوم نمقرابن نابتا أخيباز كايدولو داراش نمتاو كوان تفتنو كفك أدلوم أي كالن يخون مبر كنتيبا تاختما بزعبات قداي عملكيتو مستوم دليت فتحي كمز تزراربن نزغربو طلعندما كتصار مخانون كليص لوم السمينار دقفت هجدفن ناي تقامو سلفي إرتراوان دليت فتحن ببوليس تعجبيو تخايدو نتوسخ حبريتا نأتو كبروم دافلا كابتو بوتا توكيسنا يلونا ازيز نبرة سلماو سلفي لوم نغوزا كايدكمو انتاي نيرو علامو امنتاي هما كايدكمو اتخبروم هو مبقسيو ناي بلجيوم امباسادر نغاسي كاسا ابزي نيشتي كتما كامبن تبال سيمينار كايد بوستر اوت يوم بحلف سبون حجي كما يجيرو مابزي كم عينت سايقورو ابزاني شتي كتما ايلنا تقاومو خنقبر علينا ايلنا حسيبنا مالك مخنياتو تمود داب نابرت احمد صارلو ناي توم حد ناي هدف ابزي كتمازي ابزي كتمان كبابت حجي السو يابقي سوونتي قداي نزقن فقاد سلاماوي سلفيك تقبر انت قونكا كم تنايك ادم ساتهم عوشت تحسيهم سخاب دق هو كتبل ولا هانت تقميه يقولون سلازي انتاي نقبر عبن بلولو كزي هانتي حساب مسيحاتنا سادما عوشتسي بوقع زيناتو بحكي عوشت أخيبان كل سبي تغيرون عبالات هيكون نزبل زيناتو إلنا بخومو فقاد مسحاتنا عين اتوكو من زبل ملسي بمقد بوليس تزاريبو مالتيو حجيتي من محدار كتمها تربعلو تكنتيبا مالتيو أنا خبلوكم سنبت تقدايكم تقربوا زبل أدل كفيتولنا أبوينا وعلنا كابتي قد مخلت عامت زنبرة إذا حج زكايتكم موس انتاي في اللي ريخالو حدايو انتايو تي نتقاملو زلنا نتي نمقطعم نزي هكدف بحكي خاطاتهم زحشه مقدي زي حكاويان سلازخونو ابزي دقه زبليو اتحساسبانا بحكي ابتي اخيبا خنقبرينا سمينار نهزبي كبلو خلو نحنا كم قوانوت ننفسنا ابكن نقلل نحنا هنا اخيبا خركبينا نقولو احديمكم علىكم يلكا زي حجز مص اسبمولو ابتا اخيبا كنعتو افكيدنا مالتيو نعم زي كونس نتي من محدار كتمان نبوليسن اوكي اجساتهم بعضيهم سبزيهم قاطو يقولوا لو كساتفو نتا امباسادر زمت دما حتى ام كحتو كمان نمسب كسمعوا متصور لو مو انتاي ريتوكم يوم حتيتهم مالتيو زي حجي حندبت خويناتهم نو عند اليوم منين ايلو وكما يجيكم زي اليوم زبل مواطر متيو مالتيو بكابتي محدار ما حزبي لكم بابليك سيمينار لكم بوستر تقيهم عندكم مسبلوهم باريتي بابليك سيمينار زبل اتريفنا يالنا ايلو حجزي ابقدمتي حقي ابقدمتي من محدار بفلايت كنتيبا بوا انتاي زي قداي زي كبل نيجاتيف الرأي ابقوم كحدر جميرو مالتيو لان زي كقلص ايكدنيو اما حدارينا يكونوا سلازخونه سلازي انتاي نسو ابو اختعتو ايتخلوني يخملوكم الله مسلوم دمايو كن اباي مسيخون قدايكم اسمعوا لنا اوكي جي كابتانا كلت عامت تفليت انتايا ابزي كنتيبا كرخبوكم بالو مالتيو اوكي اما سلاماو سلفي اي كايدكم من مالتيو بتاف دقه طراي سلاماو سلفي كابزي نو كايدنا كاب
أبتي رحق هذا فرق ساعات بخون سلاموي سلف بكتما ببوليس تحجبنا اوكي أبتي من محدار كتماتنا مالتي وبكبر تقبلوا منا قازيت أنياتات دما عدمولنا فعلوا قدموا لكم يلو حجينا إذا قازيت أنياتات عدموا منتهي قدايكم يلومنا زي مسبلنا يوم أزيو أدما عيكوينو مالتي بتي نايك أدم مجدي أيكون الناين أتينا يوم جزي كزرقة حوار تقازيت عتات مملو حتى كل عليو تزقربنا يو بيتيشن دما أقربوا لي يلويو بيتيشن سقومتي سقوس دوز اللينا نجيرنا يعني عبنت زوم سدتنياتاتنا إلوم يدوم هيبوم ويلفير زوستو زلو نتي سرعات زقلقلون دحر كوينهم تي من محدار كتما كسحبوه خيلي نتي حاجز كالاي نجر نخلو سبعين اتون كبلو اي كقلون يوم مخنياتو تمحبر بنئرتراوين نمحقاز قومي ويلوم بوغا عمزجيبهم ولو وابت هاجر كمزي حدا اسوسيشن يو سلازي ديسكريمينيت كغبرو سب اي فقد اللو من يقبل وزته كمزي عينتيو تي حقاوي حطوتات تقبلنا يزلنا نزي حجي كدفع له خليه وسو تايخم كمزي تكبرو زلخم كبلوميو تناتو ما اكتيفيتي دحر حجي بتاعتي منصر نايتي من محدار نايتي قلعت يولو نشتي كتمايو سلاماوي كتمايو سلازي كتاتولوهم يوم زيوتي تقبرنايو عواتيو ويفرهي بولو زبلو اوكي تبو يبتعمي مسجنك أنا اللي ኣብ ኢትዮጵያ ጸጸኒሑ ዝነትክ ዘሎ ናይ ብሔር ግጭታት መንግስቲ ሃገር ሙሉእ ብምሉእ ክቆጻጸሮ ዓቕሚ ከም ዝሰኣነ ምልክት እዩ ክብሉ ሓያሎ ኢትዮጵያን ወገናት ትንታነታቶም ይህብሉ ኣለዉ እዚ ትንታነታት ዝወሃብ ዘሎ ኣብ ዝሓለፈ ሰሙን ወናኒ ማዕከን ዜና ኦሮሚያ ሜድያ ኔትወርክ ዝኾነ ጀውሃር መሐመድ ኣብ ልዕለይ መጥቃዕቲ ንምክያድ ውጥን ተኻይዱ ክብል ብማሕበራዊ ሚድያታት ድሕሪ ዝሃቦ መግለጺ ብደገፍቱ ተወላዶ ኦሮሞ ግጭታት ኣብ ዝተጓሃረሉ እዋን እዩ ኣብቲ ኣብ ኣዳማን ካልእ ከባቢታትን ክልል ኦሮሞ ዝተኻየደ ግጭታት ብውሕዱ 64 ሰባት ከም ዝተቐትሉ ጸብጸባት ፖሊስ ትክልል ይሕብሩ ብዘይካዚ ዓሰርተታት ሚልዮናት ዝግመት ንብረት ህዝብን መንግስትን ዓንዩ ቀዳማይ ሚኒስተር ኢትዮጵያ አብይ አሕመድ ናይ ሰላም ስልማት ካብ ዝዕወት ሰሙን ኣብ ዘይመልእ ግዜ ንኢትዮጵያ ዘናወፀን ሓደገኛ ኣንፈት ዘለዎን ናይ ብሔር ግጭታት መጓሃሩ ካልእ ብዛዕባ ሰላም ኢትዮጵያ ዘዛረበ ነጥብ እዩ እቲ ቀዳማይ ሚኒስተር ብተደጋጋሚ እዋን ስጉምቲ ክንወስድ ኢና ክብል መጠንቀቕታ የመሓላለፍ እኳ እንተኾነ ኣብ ባይታ ግና ፀጥታ ሃገር ከረጋግፅ ዝኽእል ስጉምታት ንምውሳድ ዓቕሚ ከም ዝሓፀረዮም ዝተፈላለዩ ወገናት ዝጠቕሱ ብናይ ብሔር ግጭታት እትሕመስ ዘላ ኢትዮጵያ ሓፈሻዊ ምርጫ ንምክያድ 7 ወርሒ ጥራይ ተሪፉ ኣብ ዘሎ ግዜ እቲ ምርጫ ምክያዱ ኣጠራጣሪ ገይርዎ ይርከብ ይኹን እምበር ተቐዳማይ ሚኒስተር እቲ ምርጫ ኣብ ዝተመደበሉ ግዜ ክካየድ ምዃኑ ኣረጋጊጹ ኢትዮጵያ ከም ሃገር ናይ ምቕጻል ዕድላ በቲ ሓደ ወገን በቲ ካልእ ድማ መንጎ ብሔራት ዝካየድ ዘሎ ናይ ዓሌት ህልቂት በዳሂ መድረኽ ኣንጸላሊዋ ከም ዘሎ ብሰፊሑ ይዝረበሉ ዝኸበርኩም ሰማዕትና ዜና ኣብዚ ፈጺምና ኣሎና ቀጺሉ ኣተኩሮ ኣብ ዋና ጉዳያት ክስዕብ እዩ ሓቢርና ንከታተል ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ كما تكونوا كبران دك هاجري وشتون وصاين زلخوم اقديمه لباوي سلامتاك قرب لكم دلي كبرام دافلاي ازي لومي زاربلو ارستي ازي اقداسنت سلفي كوينو منالبات كما استمهرو تن ملاغبوتات حدا ددحره حدا زمص انتايو ابزبل حصر ابي لك زارب كفتني እቲ አርእስትና እዚ መድረኻዊ ሓላፍነት ኤርትራውያን ሰልፍታትና ምሕያል እዩ ዝብል እዩ ሎሚ ቅድሚ ለውጢ ንኸደሉ መድረኽ እዩ ክንደይ ዓመት ይወስድ እቲ ለውጢ ብዘይገድስ ምምፅኡ እቲ ለውጢ ኣይተርፍን እዩ ብዝደለናዮ ይኹን ብዘይደለናዮ መገዲ ለውጢ ክመጽእ እዩ ግን ነቲ ለውጢ ህዝቢ ተዳልዩ እዚ ኢና ንገብር ኢሉ ክዝዳሎ ሎሚ መድረኻዊ ሓላፍነቱ ክፍጽም ኣሎ بتمدلاو لومي ዝግበር እዚ መድረኽ እዚ በሓላፍነት እንተዘይተጠቂምናሉ ካብቲ ዲክታቶሪያዊ ስርዓት ናይ ኢሳያስ ዝገደደ ድማ ካልእ ሕንፍሽፍሽ ክመጽእ ይኽእል እዩ ስቂልካ ምጽባይ ማለት እዩ መድረኻዊ ሓላፍነትና እምበኣር ብቐዳምነት ሰልፍታትና ምሕያል እዩ ፖለቲካዊ ሰልፍታትና ምሕያል ፖለቲካዊ ሰልፍታት ብመራሕቲ ናይ ሰልፍታት ጥራይ ኣይኮነን ዝመጽእ ብህዝቢ እውን ግበር
እንታይ ደኣ ደቂስኩም ግበሩባ ኣሕይሉባ ዝብል ለበዋ ክመጽኡ ይግባእ ንሰምዖ ነገር ብዙሕ ግዜ እንታይ ዝዓቢ ስሞ ሰልፍታት እንተበዝሓ ርኢናየን እንዲና ይበሃል እሞ ብዛዕባ ሰልፍታት ዘሎ ኣረኣያታት ይዳኸም እዚ ቅኑዕ ኣረኣያ ኣይኮነን ሰልፍታት ሎሚ ዘለዋና ደኺመን እንተኮይነን ኣብ ቅድሚ ህዝቢ ኣነ ዝደኸማ ኣይመስለንን ህዝቢ ኣይጠቕማን ናብ ክንዲ ምባል እቲ ዝጎደለን ነጊሩ ክሕይላ ክግበር እዩ ዘሎ ፖለቲካዊ ሰልፍታት ጥራዩ ንሃገር ዝኸውን ናይ ህዝቢ ርእይቶ ኣኪቡ ክጸንሕ ዝኽእልን ነዚ ሓሳብ እዚ ድማ ግብራዊ ክገብርን ዝኽእልን ንህዝቢ ድማ እንዳመሃረ ክመርሕ ዝኽእል ማለት እዩ ፖለቲካዊ ሰልፍታት ኣብ ኤርትራ እዩ ዕድል ዘይረኸበ ብጀካ በርባዕታት ዝነበረ እምበር ኣብ ኩሉ ኣፍሪቃ ኣብ ኩሉ ካብ መግዛእቲ ዝወፅእ ሃገር ኣፍሪቃ ኤዝያን ደቡብ ኣሜሪካ መሰጋገሪ ናብዚ ሕጂ ዘለዎ እዘን ሃገራት ናብዚ ሕጂ ዘለዎኦ ደረጃ ክበፅሓ ብፖለቲካዊ ሰልፍታትን ገይረንን መፅአን ኣብ ገለ ሃገራት ፖለቲካዊ ሰልፍታትን ማዕቢሉ ሎሚ ጽቡቕ ዝመሓደር ዲሞክራሲ ንህዝቢ ዝጠቅም ዲሞክራሲ ከም ዝህሉ ገይረን ክኾና ክእላየን ገለየን ሃገራት ድማ ብጌጋ ናይ ፖለቲካዊ ሰልፍታትን ድማ ሎሚ እውን ኣብ ዓዘቕቲ ይርከባ ህልዋ በዚ ይኹን በቲ ግን ንሃገር ናይ ሃገር ዕድል ዝመርሕ ወይ ዝመርሑ ፖለቲካዊ ሰልፍታት ስለዚ ዘይተርፍ ጋሻ ኣጸቢቕካ ሰዓሞ እንተኮይኑ ፖለቲካዊ ሰልፍታትና መገደን ሒዘን ክኸዳ ዕድል ኣሎ ምክንያቱ ኣብ ኤርትራ ዝተበላሸወ ናይ ፖለቲካዊ ሰልፊ ወይ ነዊሕ ዝገበረ ዝተበላሸወ የብልና እቲ ዘለና ህዝቢ ተወዲቡ ቅኑዕ ነገር ክገብር ዝኽእል ታሪኽ እዩ ዘለና ኣብ ብረታዊ ቃልሲ ታሪኽና እተን ውድባት ብዘይገድስ ህዝቢ ንፖለቲካዊ ውድባቱ ኣሕይሉ እዩ ናጽነቱ ረኺቡ እምበኣር ሎሚ እዚ ኣርእስቲ እዚ ኣገዳሲ ክኸውን መድረኻዊ ሓላፍነት ኤርትራውያን ሰልፍታትና ምሕያል እዩ ነዚ ንምርዳእ ጽቡቕ እቲ መወዳእታ ንደልዮ ነገር እንታይ እዩ ክበሃል ከሎ ኩሉ ሻዕ ፍትሒ ቁጠባዊ ፍትሒ ኣሎ ፖለቲካዊ ፍትሒ ማሕበራዊ ፍትሒ ኩሉ ፍትሒ እዩ ሰብ ዘይግቡእ ኣይእሰር ሰብ ብማዕረ ሃብቲ ሃገር ይማቐል ሰብ ኣብ ቅድሚ ሕጊ ማዕርነት ኣለዎ ዝዕንድር መንግስቲ ኣይህሉን ፍትሒ ከንግስ ይግደድ ወዘተ ስለዚ ፍትሒ ክንብል ከለና ንኩሉ ካልእ ነገር የማዕራርየልና እዩ ማለት እዩ ፍትሒና ንደሊ ዘለና ጀስቲስ እዚ ፍትሒ እንተልዩ ኣብ ሃገር ኩሉ ክሰልጥ እዩ ካበልና ቅሳነት ክህልወና እዩ ረህዋ ክህልወና እዩ ወዘተ ካበልና ፍትሒ ግን እንታይ እዩ ከምጽኦ ዝኽእል ንፍትሒ እንታይ እዩ ዝወልዶ ተይልና ልዕልነት ሕጊ ምንጋስ እዩ ፍትሒ ክትረክብ ልዕልነት ሕጊ ክነግስ ኣለዎ the rule of law ዝበሃል ልዕልነት ሕጊ ዝነግስ ድማ ዴሞክራሲያዊ ስርዓት ምስ ዝነግስ እዩ ዴሞክራሲያዊ ኣገባባት ኣብ ኩሉ ስራሕ ናይቲ ሃገር ኣብ መንግስቲ ኣብ ውልቂ ኣብ ስድራ ቤት ከይተረፈ ዴሞክራሲያዊ ኣገባብ ቅቡል ኮይኑ ምስ ዝስራሕ ጥራይ እዩ ማዕርነት ናይ ዜጋታት ዝሕሉ ብኣብዝሓ ድምፂ ዝኽይድ ናይ ኩሉ ሰብ መሰል ዝሕሉ ክንብል ከለና ዴሞክራሲያዊ ስርዓት እዩ ማለት እዩ ከምኡ እንድሕር ኣሎ ንልዕልነት ሕጊ ክወልደልና ወይ ከዓ ከንግስ ይኽእል እዩ ብግዲኡ ግን ዴሞክራሲያዊ ስርዓት ድማ ሱቕ ኢሉ ዝመጽእ ዝሽመት ነገር ኣይኮነን ወይ መጽሓፍ አንቢብካ ዝመጽእ ኣይኮነን ወይ ኣስተምህሮ ሰሚዕካ ጥራይ ዝመጽእ ኣይኮነን እቲ ስልጣን መንግስቲ ኣብ ውክልና ዝሰረቱ ወይ ኣብ ውክልና ዝመሰረቱ እንተኮይኑ ጥራይ እዩ ስልጣን መንግስቲ ብወከልቲ ህዝቢ እንተቆይሙ እዩ ወይ ኣብ ኢድ ወከልቲ ህዝቢ እንተሃድዩ ስልጣን መንግስቲ ብገለ ጉጅለ ጥራይ ወይ ብሓያላት ጥራይ ምስ ዝዕብለል ዲሞክራሲያዊ ስርዓት ክመጽእ ኣይክእልን በኣር ስርዓት ስልጣን መንግስቲ ናብ ወከልቲ ህዝቢ ምስ ዝመጽእ ወይ ናብ ባይቶ ሃገራዊ ባይቶ ምስ ዝመጽእ እዩ ስልጣን መንግስቲ ድማ ዝመጽእ ወይ ናብ ወከልቲ ህዝቢ ዝሰረቱ ስልጣን መንግስቲ ድማ ዝመጽእ ብፖለቲካዊ ሰልፍታቱ ኣቢሉ ጥራይ እዩ
ምክንያቱ ወከልቲ ህዝቢ ቶም ዝበለጹ ፍትሒ ከንግሱ ዝኽእሉ ኣብ መወዳእታ ናይ ህዝቢ ወከልቲ ክመፁ ዝኽእሉ ብመገዲ ፖለቲካዊ ሰልፍታት ጥራይ እዩ ንምንታይ ዝብል ዝርዝራቱ ክመጽእ ሕጂ ክርእዮ ኢና እምበኣር እተን ቁልፊ ቃላት ፖለቲካዊ ሰልፍታት ቁኑዕ ኮይኑ ግቡእ ስርሑ እንተማዕቢሉ እሞ ሎሚ እንተሓይሉ ወከልቲ ህዝቢ ስልጣን መንግስቲ ዝሕዙ ወከልቲ ህዝቢ ምዕቡላት ምኩራት ናይ ህዝቢ ድሌት ከምፅኡ ዝኽእሉ ክኾኑና ይኽእል ማለት እዩ በብሓደ ንረኣዮ ሕጂ ዝበልኮ ፖለቲካዊ ሰልፍታት ንስልጣን መንግስቲ ዝሕዙ ወከልቲ ሃገር ወከልቲ ባይቶታትና ይቅርብ ወከልቲ ባይቶታት ስልጣን መንግስቲ እንተሒዞም ዴሞክራሲያዊ ስርዓት ይወሓስ ዴሞክራሲያዊ ስርዓት እንተተዋሒሱ ልዕልነት ሕጊ ይወሓስ ልዕልነት ሕጊ እንተተዋሒሱ ድማ ፍትሒ ይነግስ ማለት እዚአን ደረጃታት ኢና ክንገብር ናይ ሎሚ እምበኣር ብፖለቲካዊ ሰልፍታትና ምሕያል ክንጅምር ኣብ ፖለቲካዊ ሰልፍታት እዩ ካድራት ዝፈርዩ ንቕሓት ህዝቢ ዝመጽእ እቶም ንኣሽቱ ናይ ምምራሕ ክእለት ዘለዎም ዝቕልቀሉ ዝረኣዩ ሎሚ ክንሪኦም ኣይንኽእልን ኣለና ምክንያቱ ፖለቲካዊ ሰልፍታት ንጡፍ ስራሕ ህዝቢ ምግባር እንድሕር ጀሚሩ ጥራይ ኢኻ ነዚኦም ሰብ ረኽቦም ምሁራት ዘለዉ ንፖለቲካዊ ሰልፍታትን ንሃገርን ክመርሑን ብውሕልነት ናይዚ ዘመን እዚ ንቅድሚት ክሰድዋ ነቲ ሃገር ዝኽእሉ ሎሚ ኣይቅልቀሉን ኣለዉ ምክንያቱ ንዕኦም ዘስርሕ ፖለቲካዊ ሰልፍታት ወይ ሰፊሕ ናይ ፖለቲካዊ ሰልፍታት የለን እዚ ናይ ህዝቢ ኤርትራ ፀገም እኳ እንተኾነ እቲ ኣመፃፅኡ ግን እዚ ስርዓት እዚ ነዚ ኩሉ ፈሊጡ ቀደም ኣብ ውሽጢ ሃገር ፖለቲካዊ ሰልፍታት ከም ዘይግበር ግደፍ ፖለቲካዊ ሰልፍታት ዝኾነ ምትእኽኻብ ካብ ዕቁብ ጀሚርካ ማሕበር ናይ ዩኒቨርሲቲ ማሕበራት ናይ ሞያ ማሕበራት ከም ዘይህሉ ምግባሩ ኢሳያስ ነዚ እዩ ይፈልጥ እዩ ካብ ፖለቲካዊ ሰልፍታት ካብ ምትእኽኻብ ካብ ማሕበር ካብ ውድብ ከም ዝበቁል ሓይሊ ስልጣን ናይ ህዝቢ ስለዚ ነዚ ኣውዲቆ ኣሎ እንኮ ዕድል ዘሎ ሕጂ እዚ ኣብ ወፃኢ ዘሎ ኤርትራዊ ነቲ ውሽጢ ዘሎ ወኪሉ ሰልፍታቱ ምሕያል ስለ ዝኾነ እዚ መልእኽቲ እዚ ብፍላይ ንተቐማጦ ወይ ነበርቲ ወፃኢ እዩ ኣብቲ ምጭባጥ ስልጣን መንግስቲ ዴሞክራሲያዊ ስርዓት ዝሕይል ናይ ዝበዝሐ ህዝቢ ጠለብ ናብ መንግስቲ ዝበፅሕ እዩ ናይ ዝበዝሐ ህዝቢ ጠለብ ናብ መንግስቲ ዝበፅሕ ድማ ብመገዲ ሃገራውን ካልኦትን ህዝባዊ ባይቶታቱ ጥራይ እዩ ሃገራውን ካልኦትን ህዝባዊ ባይቶታት ዝሕይሉ ድማ ህዝቢ ብቑዓትን ምኩራትን ወከልትን ተረኺቡ ጥራይ እዩ ህዝቢ ምስ ብቑዓትን ምኩራትን ወከልቲ ድማ ክላለ ዝኽእል ብመገዲ ፖለቲካዊ ሰልፍታትን ህዝባዊ ውድባትን ህዝቢ ብዛዕባ ዘገድስዎ ጉዳያት እኹል ኣፍልጦ ዝረክብ ብመገዲ ፖለቲካዊ ሰልፍታትን ህዝባዊ ውድባትን ድሓር ከምቲ ሓንቶይ ዝጠቐስኮ ፖለቲካዊ ሰልፍታትን ህዝባዊ ውድባትን እዮም ንተካእቲ መራሕቲ ትምህርትን ተመክሮ ምምራሕ ሃገር ዘስንቁ ማለት እዩ ዴሞክራሲ ምውርራስ ስልጣን እዩ ይሓትት እዩ ማለት ሓደ መድረኽ ናይ ስልጣን ሓደ ወለዶ ሒዝዎ ፀንሕ እቲ ወለዶ ድማ እቲ ዝፀንሐ ወለዶ ቀስ እንዳበለ ኣብቲ ስልጣን እንዳልገሰ ካልኦት ድማ እንዳተክእዎ እንዳተወራረሰ እዩ ዝኸይድ ኣብ ሃገር ቅድሚ 20 ዓመት ዝነበሩ መራሕቲ ቀስ ኢሎም እንዳተኣለዩ ሓደስቲ ድማ እንዳኣተውዎ እዩ ዝኸይድ ከም ቡምባማይ ማለት እዩ ኣይፀንሕን እዩ እቲ ሓደ ኸይድ እቲ ሓደ ትክኦ ሓድሽ ገና ፎኩስን ሓይሊ ዘለዎን ድማ ይትክኦ ማለት እዩ ምውርራስ ዝህሉ ናይ ምውርራስ ካብ ኮነ ዴሞክራሲያዊ ስልጣን መንግስቲ ኩሉ ሻዕ ኣብ ሃገር ዝቀያየር እምበር ቋሚ ፖለቲካ የለን ኣብ ሃገር ቋሚ ፖለቲካ ዝበሃል የለን ነቲ መድረኽ ዘገልግል ፖለቲካ እንዳተቀየረ እዩ ዝኸይድ ከም ስፖርት ማለት እዩ ኣብ ስፖርት ሓደ መዓልቲ ግጥም ብገለ ጋንታ ይሰዓር እዚ ጋንታ እዚ ምናልባት ሻምፒዮን ኮይኑ ወይ ከዓ ንኩሉ ዓብሊሉ ተዓዋቲ ኮይኑ ተባሂሉ ንዘለዓለም ኣይኮነን ዝፀንሕ ድሓር ድማ ኣብ ዝቅፅል ዘሎ ዓመት ኣብ ዝግበር ድማ
እንደገና ካልኦት ሓደስቲ መፅኦም ከውድቅዎ ክፍቱን እዮም ክትክኦ ክፍቱን እዮም ኩሉ ሻዕ ይፀንሕን ይተኻኻ እዩ ስለዚ ፖለቲካውን ኣብ ሰልፍታት ዘሎ ፖለቲካ ነንሕድሕዶም ክበኣሱ ኣይኮነን ሰልፍታት ናይ ሎሚ ነንሕድሕደን ሓደ ጉዳይ ተወዳዲረን ህዝቢ ኣብዚ መረፆ ናይዚኦም ሓሳብ ሕሸን ኢሉ ንዝሃቦም ነቲ ብልጫ ክህብ እዩ ነቲ መንግስቲ ስልጣን ክረክብ እዩ ህዝቢ ብምርጭኡ ኣቢሉ እዚኦም ኣብ ግብሪ ከውዕሉ ዕድል ይህቦም ህዝቢ ማለት እዩ እዞም ዝተመረፁ ፖለቲካዊ ሰልፍታት እዚኦም ግን ንዘለዓለም ኮፍ ክብሉ ኣይኮኑን እንደገና ድማ ካልኦት ዝሓሸ ሓሳብ ኣምፅኦም ንዓመታ ወይ ን4 ዓመት ወይ ብካልእ መገዲ እውን ኣብ ዝሓፀረ ግዜ ለውጢ ከምፅኡ ዝኽእሉ ካልኦት ከምፅ እዩ እዚ እዩ እቲ ንደልዮ መፃኢ ግን ፖለቲካዊ ሰልፍታት ምሕያል እንታይ ንምሕያል እንታይ ጎዲሉና ኣሎ ወይ እንታይ ኢና ክንገብር ዘለና ዝብል ሕቶ እዩ ዝመፅእ ፅቡቅ እዚ ዝተባሃለ ኩሉ ተረዲዩና ኣሎ እሞ እንታይ ንግበር ብዛዕባ ፖለቲካዊ ሰልፍታትና ንምሕያል ዝብል ሕቶ ዝመፅእ ፖለቲካዊ ሰልፍታት ቀፃልነተን ናይ ምርግጋፅ ሕቶ እዩ ቀዳማይ ክወሃቦ ዘለዎ ሳስቴይናቢሊቲ ካብ ሓደ ደረጃ ናብ ሓደ ክምዕብላ ክኽእል ኣለዎን ክሞታ የብለንን ክዳኸማ የብለንን ማለት እዩ ፖለቲካዊ ሰልፍታት ቀዳማይ ነገር ሰዓብቲ ናይ ምምልማል ብቕዓቱ ክብከብል ሰዓብቲ ወይ ከዓ ኣባላት ዘይብሉ ሰልፊ ንህዝቢ ኣይወክልን ማለት እዩ ሎማ ኣብ ኤርትራ ድምፅና ነስማዓሉ መገዲ ስለ ዘየሎ ናይ ሰዓብቲ ጉዳይ ናይ ደገፍቲ ጉዳይ ብዙሕ ቦታ ኣይንህቦን ኣለና ፅባሕ ግን ለውጢ ክበሃል ከሎ ግድን ህዝቢ ድምፁ ከስምዕ ሽዑ ግን እንታይ ሒዙ እዩ ዘስምዕ ህዝቢ ንመን ፈሊጡ እዩ ዘስምዕ ዝብል ሕቶ ክመፀና እዩ ብጀካ ኣስማተን እንታይ ክፈልጥ እሞ ብዛዕባ ዘን ሰልፍታት እዚአን ስለዚ ካብ ብሕጂ ፖለቲካዊ ሰልፍታት ሰዓብቲ መደባተን ከጥርያ ኣለወን እዚ ኣንፃርነት ኣይኮነን አንጻር ሓድነትን ስምረትን ዝኸይድ ኣይኮነን ንሕና ኩልና ኤርትራውያን ኣብ ጉዳይ ሃገር ሰሚርና ኣለና እዚ ውርዱ እዩ ሕጂ ኣብቲ ፖለቲካ ምክያድ ግን ዝተፈላለየ ስትራቴጂን ሜላታትን ምግባር ጥዕና እዩ ኣብ ሃገር ፖለቲካ ሓደ ከምዚ ሕጂ ዘለዎ እዚ ጥራይ ዝግበር ብዝብል ስለ ዘይንኸይድ ፖለቲካዊ ሰልፍታት ክወዳደራየን ግን ሰዓብቲ ክህልወን ክገብራ ኣለወን ኣብቲ ሓሳበን ዝርዕም እንዳበዝሐ እንዳሰፍሐ እንድሕር ከይዱ ዝበዝሐ ሰብ ደገፍ ስለ ዝህበን ኣብቲ ስልጣን መንግስቲ ክበፅሓ ዝኽእላ እተን ደገፍ ህዝቢ ዘለወን ስለ ዝኾና ሰዓብቲ ምብዛሕ ዝበሃል ነገር ክግበር ኣለዎ ካብ ባህልና ዝተበገሰ ክኸውን ይኽእል ወይ ካብቲ ናይ ብረታዊ ቃልሲ ፖለቲካዊ ባህልና ዝተበገሰ ክኸውን ይኽእል ሰዓብቲ ናይ ምምልማል ብቕዓትና ብቕዓት ሰልፍታትና ትሑት እዩ ኣባላት ምምዝጋብ ኣይንፈልጦን ኢና ጥራይ ኣኼባ ፀዊዕኻ ዝመፀ ይመፅእ ኢና ንብል ንጡፋት ካድራት ብኣይዲዮሎጂ ዝህነፁ ነቲ ናይቲ ሰልፎም ፕሮግራምን ናበይ ክበፅሕዩን ፈትፊቶም ዝፈልጡን ንህዝቢ ከረድኡ ዝኽእሉን ካድራትን የድልዩ ምምልማል የድልዩ እዚ ኣብቲ ግዜ ብረታዊ ቃልሲ ንፈልጦዮ ኣምር እዩ ሎሚ ኣብዚ ምዕቡል ሃገራት ናይ ኤውሮፓን ኣሜሪካን ዝበሃሉን ብካድራቶም እዮም ዝሰርሑ ግድን እዩ ድማ ካብ ካድራት እዮም መራሕቲ እውን ዝረኽቡ መጨረሻ ስለዚ ካድራት ምስልጣንን ብኣይዲዮሎጂ ከም ዝሰንቁ ምግባርን ምኹስኳስን ይጎድል እዩ ማለት እዩ ማኒፌስቶ ወይ ፕሮግራም ኣውፂኻ ኣብ ዌብሳይት ጠቂዕኻ ወይ ከዓ ሓቲምካ ጥራይ ሰልፊ ኣይበሃልን እዩ ሰልፊ ካድራትን ሰዓብትን እዩ ካልኣይ መራሕቲ ናይ ምምልማል ብቕዓቱ እውን ትሑት እዩ ኣብዚ ናይ ሎሚ ግዜ መራሕቲ ምኹስኳስ ካብ ንኣሽቱ ክጅምር እዩ ኣለዎ ደቂ ዕስራታት ምስ በፅሑ መን ኣሎ ተባሂሉ ዘድልዮም ካብቶም ዘለው ናይ ሰልፍታት ኣባላት ንፉዓት ንመፃኢ መራሕቲ ኣብ ዝተፈላለየ ፀፍሒ መራሕቲ ክኾኑ ዝኽእሉ ክተሰልጥኖም ክተስንቆም ኣለካ ኣብ ውሽጥካ ጥራይ ዘይኮነስ ኣብቲ ዓለም ለኻዊ ስልጠና ክትእትዎም ኣለካ ደይ መደይልካ ሎሚ ዝጀመርካዮ ዝኮስኮስካዮ መራሒ ወይ ካድር ንመራሕነት ዝኮስኮስካዮ ድሕሪ 15 ዓመት ኣብቲ ቦታ ክበፅሕ ተስፋ ትገብረሉ ካልእ እውን ሕግን ስነ ስርዓትን ምኽባር ኣብ ናይ ሰልፍታት ሕጊ ምስ ኣባላቶም ጽኑዕ ኣይኮነን ምስ ኣባላት ጽኑዕ ኣይኮነን ምክንያቱ መራሕቲ ሰልፍታት ብቀሊሉ ይድፈሩ
ተመሪጾም ክንሶም በትዮም አባላቶም በቀሊሉ ክድፈሩን ክጽረፉን ከለው ዝከላኸለሎም ስለዝስእኑ ካብቲ ቦቶኦም የልግሱ ወይ ከዓ ይድስኩሉ ባዕሎም ናብ መሪሕነቱን ክመጽእ ዝደሊ ብቑዕ ሰብ ይሰኣን ነቶም ዘለዉ ጥራይ ምድግጋም ይኸውን ሓደስቲ ንሕና እውን ኣለና ዝብሉ ኣይቅልቀሉን እዮም ምክንያቱ መራሕቲ ምድፋር ምጽራፍ ምዝላፍ ዝከላኸለሎም ሕጊ ዘይምግባር ንመሪሕነት የዳኽም ኣሎ እዚ እውን ሓደ ካብ ጉዳይና እዩ ናይ መለክዒ ኣድማዕነት ወይ ብቕዓት ናይ ሓደ ሰልፊ እውን ክንፈልጦ ይግባእ ሓደ ሰልፊ ቀደም ዝነበረ መምዘኒ ኣይኮነን ሎሚ ዝሰርሕ ሓድሽ መምዘኒ ክህልዎ ኣለዎ ናይ ዜጋታት እምነት ናይ ምኽሳብ ክእለቱ ግን ቀዳማይ እዩ እሱ እቲ መምዘኒ ክንደይ ሰብ እምነት ኣለዎ ኣብዚ ሰልፊ እዚ ወይ ኣብዚኦም ሰልፍታት ክንብላ ህዝቢ ኩሉ ነገር ፈሊጡ ኣይኮነን ተንቲኑ ኣይኮነን ንሰልፍታቱ ዝስዕብ እምነት ክሕድረሉ ዝኽእል እዚኦም ቃሎም ኣይዓፅፉን እዮም ዝብል እዚኦም ሓደስቲ ነገር የምፅኡ ኣለዉ ዝብል እዚኦም ኣይሰርቁን እዮም ኣይተበላሸውን እዮም ዝብል እምነት ዝመጽእ ብሓደ መዓልቲ ኣይኮነን ቀስ ኢሉ ዝምዕብል እዩ ህዝቢ እንዳተዓዘበ ምስ ከደ ዝመጽእ እዩ እዚ ክህሉ ኣለዎ ከምቲ ህዝቢ ኣብ ብረታዊ ቃልሲ ውድባቱ ኣብ ናጽነት ዝገበሮ ማለት እዩ ኩሉ ዋላ እቲ ክፋእ እንዳፈለጠ ዝገብሮ ዝነበረ ዘይምሉእነት እንዳፈለጠ ኣብቲ ዓብይ ጉዳይ ናይ ምምጻእ ናጽነት ግን ሙሉእ እምነቱ ሓዲሩ ጸኒሑ ኣብቲ እዋን ናጽነቱን ሙሉእ እምነቱ ሂብዎም እምነቱ ክሒዶሞ ጠሊሞሞ ግን እምነት ናይ ህዝቢ ዘጥሪ ቀዳማይ መምዘኒ እዩ ማለት እዩ ካልኣይ ነዚ ንምግባር ናይ ግድን ትርግታ ልቢ ናይ ዜጋታት ክፈልጥ ኣለዎ እቲ ሰልፊ ንጠለብ ዜጋታት ዘርዊ መደባት ናይ ምድላው ክእለቱ የድሊ ስቕ ኢልካ ሓፈሻዊ ዝኾነ ህዝቢ ኣጸቢቑ ዘይግደሰሉ ወይ ከዓ ከም ርዱእ ዝወስዶ ነገር ኣብኡ ጥራይ ኣድሂብካ ክትሰርሕ ኣይትኽእልን ትርግታ ልቢ ወይ ከዓ ድሌት ጠለብ ናይ ዜጋታት ከማልእ ኣለዎ ብዛዕባ ነጋዶ ብዛዕባ መታሕት ብዛዕባ ከበሳ ብዛዕባ ሃይማኖት ብዛዕባ ደቂ ኣንስትዮ ብዛዕባ ሃገራዊ ኣገልግሎት እንታይ ክግበር እዩ ወዘተ ህዝቢ ዝደልዮ ብዛዕባ ደሞዝ ምውሳኽን ዘይምውሳኽን ቁጠባና ወይ ካብ ምንታይ ኢና ክንከስብ እሞ ንሕና እንታይ ረኽባ ኣለና ብዛዕባ ጥዕና ውሕስነት ብናፃ ናይ ምዃን ጥዕና ብዛዕባ ደቅና ትምህርቲ እዚታት ኩሉ መደቡ ኣስፊሑ እንድሕር ገሊፁ እምነት ናይ ህዝቢ ከጥሪ ሰልፊ እዚ መደብና ብከምዚ እዩ እዚ መደብና ብከምዚ እንዳበለ ዝርዝራዊ ዝኾነ ነገር ምስ ዘቕርብ ንህዝቢ ከረድእ እንትኽኢሉ እምነት ህዝቢ ክዛዙ እዩ ማለት እዩ ናብዞም ዕቱባት ዝበሃሉ ሰልፍታት እዚ ኩሉ ንምግባር ጎስጓስ ወይ ሓበሬታ ንምዝርጋሕ ክእለቱ ሓደ መምዘኒኡ ክኸውን እዩ ምስሊ ከማን ምስሊ ጽፉፍነቱ ኣብ ቅድሚ ህዝቢ ምስሉ ሓንሳብ እንተተጸይቁ ዘይሓስስ ኣሎ ሓንሳብ ድማ ጽቡቕ እንተኮይኑ ዘይጽየቅ ኣሎ ነዚ ምስሊ ወይ ኢሜጅ ዝበሃል ነገር ናይ ምቕራብ ካልእ ልዕሊ ኩሉ ድማ ልዕልነት ሕጊ ተማዘዝቲ ናይ ምዃን እዩ እዚ ኩሉ ንዜጋታት እምነት ክሕድር ዝኽእል ብልጫታት ናይ ሓደ ሰልፊ ቀሪቡ ሎሚ ኣብዚ መድረኽ እዚ እዚ ኩሉ ክገብር ይኽእል እዩ ኢሉ ሰብ ከሎ ጌና ዕድል ዝህቦ ሰልፊ ነዞም ዝስዕቡ ቀዳማይ ወቅታዊ ውጥን ብወቅቲ ዝተመቃቀለ ውጥን ማለት እዩ ፔሪዮዲካል ውጥን ናይ ምግባር ገይሩ ንህዝቢ ክቐርብ ኣለዎ መጻኢ ግድላት ወይ ቻሌንጅስ እንታዮም ዕድላትና እንታዮም ሓደጋታትና እንታዮም እዚኦም ኩሉ መምዩ እዚ ክንገብር እዚ ውጥን ነዚኦም ኩሎም ኣብ ግምት ዘእቱ ኢሉ ክቐርብ ኣሎ እቲ ካልኣይ ስትራቴጂ ነዚ ውጥን ናይ ከምዚ ስትራቴጂ ኢና ክነውዕሎ ድማ ክብል ኣለዎ ብከምዚ ከይድና ከምዚ ምስ ገበርና ክዕወት እዩ እዚ ውጥን እዚ ድማ ኢሉ ንህዝቢ ከምን ክኽእል ኣለዎ ብፅሑፍ መተግበሪኡ ባጀት ከውፅእ ኣለዎ ካበይ ይርከብ እዚ ባጀት ኢልካ እዚ ክግበር እዩ ጥራይ ዝበለ ዓዊቱ ማለት ኣይኮነን ህዝቢ እውን
حساوي يكبلو زخلو دا كابي أمشي وكبرويو كبحالي سلفقن ما تقبريو باجت دما كم زعتاوي إزي غيرنا دما نزوت عين قبر تزترفه دحر نقبرو تقدم زيو بمبال ناي جنزباوي مدايون نهزبي وين سعبتي ناي مقراب تقبارك في التمالو مدلاو سهليدا تقباره دما ويكا زي تايم تيبل زبحال نقر جزي قدب زلو سهليدا ناي تقبارك قبر اتي لومي بادو زلو السويو أبسل فتات زي قبر أبو الدبات زي قبر هزب دما زي طلبو زلو السوينو هاي مالتيو مدب زوز أخايو زبل كان تبلكا قبراوي النتو بقدب جزين تقميت كايو دحري 3 ورحي ازي اب قبري كترقوميو دحري 4 ورحي ازي كجمريو كلتا عمت مس قبره ابز مدرخ بصحنا زبل سئلي نايتي اكايدا نهزبو كيبالو نعود ما قالسالو منالبات كلكم مالا كم زي كل كلنا نفلت ابزتي زصفف حجرون اي مالا ان يفصيمو ግን ህዝቢ ምስቲ ሰልፉ እቲ ሰልፊ ምስ አባላቱ ምስ መሪሕነቱ ተሳኒዩ ከም ዝኸይድ ግን ይገብሮ ዝጎደለ በሓባር ትመልእ ድኹማት መራሕቲ እንተልዮም ብእዋኑ ብቕዓት የብሎም እንተባሂሎም ይእለዩ ብቕዓት ዘለዎም ይመፁ ገንዘብ ጎዲሉ እንተኮይኑ ገንዘብ ይድለ እዚ እዩ ንሃገር ንቅድሚት ዝሰዶ ድኽመትካን ብርታዕኻን ኣብ ውጥነ እቲኻ ሰሌዳ ግዜ ምእታው ሎሚ ሰሌዳ ግዜ ዝበሃል ዋላ ኣኼባ ንምፅዋዕ ከማን ሰሌዳ ግዜ ከም ዋዛ እዩ ዝረአ ዘሎ ብፍላይ ኣብ ደም ተጠቅሞ ኣወታይ ቆፀራ ተገይሩ ኣይክበርን ኣኼባ እውን ብሰዓቱ ተጀሚሩ ብሰዓቱ ኣይውዳእን ሎሚ ኣኼባ ምስ ተገብረ ኣብቲ ዝቕፅል ኣኼባ በዚ ዕለት ክግበር እዩ ተባሂሉ ኣይውዳእን ስለዚ ይምጠጥ ማለት እዩ ኣብ መንጎ ክልተ ኣኼባታት ዘሎ ወወርሒ ክንራኸብ ኢና ኢሉ ዝሓሰበ ድሕሪ 6 ወርሒ ተራኺቡ ይበሃል ንሱ ጥራይ ዘይኮነውን እንታይ ተገይሩ ኣብ ዝሓለፈ እዚአን ኣብ ከምዚ ሰሌዳ ግዜ ክንትርጉመን ዝበልናየን ኣበይ በፂሑ እናተባሃልካ እንሕሌትካ ክትተሓጋገዙን ኣብ ዘይትኽእለሉ መድረኽ እዩ ዘሎ ስለዚ ተስፋ ናይ ምቁራፅ ናይ ምፅርራፍ ናይ ምውቕቃስ ናይ ምክሳስ ባይታ ይገፍሕ እዚ እውን ካብ ፖለቲካዊ ባህልና ዝመፀ እዩ ምክንያቱ ኣብ ከምዚ ዓይነት ኣሰራርሓ ንህዝቢ ብፍላይ ድማ ነቶም ሕጂ መሪሕነታት ዝሕዙ ዘለዉ መንእሰያት እቱባት መንእሰያት ዝምሃሮም የለን ዝፈልጡ ምጥላም እዮም ዝፈልጡ እዚኦም ክጥለሙ ከለዉ እዮም ዝፈልጡ ማለት እዩ እዚ ስርዓት እዚ ብኩሉ ጉዳዩ ንመንእሰያት ክዓብዩ ከለዉ ዝኮስኮሶም ጥልመት ወይ ሽጣራ ከም ዘሎ እዩ ምሂርዎም ዝበሎም ኣይፍፅምን ሓሶት ይነግሮም ንኣብነት ናይ ሃገራዊ ኣገልግሎት እንተወሲድና 18 ወርሒ ተባሂሉ ሰቂሉ ድማ ድሕሪኡ ኩናት ተባሂሉ ኣብኡ ከሎ ተመጢጡ 20 ዓመት ዳርጋ ገይሩ እዚ ጥልመት እዩ ነቲ ፀገም ነጊርካ እንታይ ይሓይሽ ከይበልካዮም ትጠልሞም ኣለኻ ማለት እዩ ዝኾነ ይኹን ብመደብ ዝስራሕ ነገር ምፅብፃብ ዘለዎ ነገር ፈሊጦም ስለዘይ ፀንሑ ሎሚ እውን ኣብዚ ናይ ማሕበርን ሰልፍታትን ኣብ ምምራሕን ኣብ ምቋምን ድኹም ጎድኖም ናይ ሰሌዳ ግዜ ኮይኑ ኣሎ ንሕና ኣብ ካልእ ዓለም ኣብ ካልእ ግዜ ሰሪሕና ዝነበርና ሰባት ቁሩብ ጫፍ ኣለና ብመደብ ግዜ ምስራሕ ኣብ ካልእ ውድባት ሰሪሕና ስለ ዝኾንና ኣብ ፖለቲካዊ ውድብ ዘይኮነስ ኣብ ናይ ስራሕ ዓለም ከምኡ ስለ ዝሰራሕና እዚኦም ሓደስቲ ወለዶ ግን ወለዶታት ግን ክሳብ 50 ዕድሚኦም 55 ዕድሚኦም ዘለዉ ግን ኣብ ከምዚ ስለ ዘይሰርሑ ሎሚ ዓብዪ ለበዋ የድልዮም ኣሎ ስለ ዝበልኩ ነዚ ገምጋም ክገብር በቂዕ ኣለኹ በኣር ፖለቲካዊ ሰልፍታትና ምሕያል ማለት ነዚኦም ጉዳያት እዚኦም ቦታ ምሃብን ከም ኣስተምህሮ እውን ንህዝቢ ብኩሉ ከም ዝርጋሕ ምግባርን ክኸውን ተስፋ ገብር ክብሮም ዳፍላይ እንደገና እዚ ወድዓንኩ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ
መልእኽታትኩም ናብ ሬድዮ ኤረና ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርእይቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ። አሎ ከመይ ውዒልኩም? ኤፍሬም ካብ ጀርመን እየ። ወኣነ ክትበርሃለይ ደልያ ዘላ እዛ ናይ መቐለ እያ። ናይ መቐለ ከዓ ሕጂ ክሕተት ፀኒሕ ሓውና እስከ ኣብርህልና ክትበርሃለይ ደልየ ኣለኹ እዛ ናይ መቐለ እስያሲ ንመቐለ ኣትዩ እታ ናይ ሄሊኮፕተር ከዓ እስከ ኣብርህ ኣብሉለይ ካብ ጀርመን እየ ደው ኢለልኩም ዘሎ ኤፍሬም ተስፋም ከያ ካታተለኩም ኣለኹ። ሰላም ኣነ ኤርሚያስ የማነ በሃል ኣብ ሳን አንቶኒዮ ቴክሳስ ኣብ ሕቡራት መንግስታት ኣሜሪካ ዝነብር ዘለኒ ሓሳብ እንታይ እዩ ምዝሕሉ ኩነታት ሃገርና ምዝ ዘሎ ናይ የኣክል ማዕበል ዝበፅሕዎ ዘሎ ደረጃ ምንም እኳ ጽቡቕ ተኾነ ምንም እኳ ብዙሓት ስዒሮም ብዙሓት ዋጋ ከፊሎም ብዙሓት እዚ ምትእኽኻብ እዚ ናይ ህዝቢ ድምፂ ብሓደ ምእንቲ ክስጉም ብዙሓት ዋጋ ጊዜን ገንዘቦም ፍልጠቶምን ከፊሎም እዮም ንዕኦም ድማ ክብሪ ይግብኦም እዩ። ኣነ ክዛረብ ደልየ ዘለኹ ግን ኣብዚ ኣብ ናይ የኣክል ማዕበል ናይ ፍትሒን ለውጢ ደለይቲ ዝለዓሉ ስነ ሓሳባት ዘይምክብባር ምንሻው ንሓድሕድካ ምንፅፃግ መርሓባ ሬድዮ ኤረና ኣነ ሓንቲ መልእኽቲ ናብ ህዝቢ ኤርትራን ናብ ሓለውቲ ናይ ኢሳያስ ተተሓላልፍለይ ይደሊ እሱ ከዓ ተዘክራተይ ኣብ 77 ኣብ ግዜ ቃልሲ ኣብ ናይ ፋሉል ተባሂልና ኣብ ተኣሰርናሉ ግዜ ድልድል ፋሉል ፅልዋ ፋሉልና ኣለዎ ተባሂሎም ኣብ ተኣሰሩሉ መንግስቲ ኣብ ማቴዎስ ዝተባህለ ከመንተ ተመላልሲ ንክስና ስለዝነክስ ስለዝነበረ ኣብ ሳልሳይ ግዜ ክነክስ ምስ መፀ ወዲ ማቴዎስ መንግስቲ ኣብ ማቴዎስ ነዚ ተመን ኣብ ርእሱ ቀቲልዎ ነዚ ተመን ናይ ዓብሃሎ ከዓ ተኸላኸልቲ ናይ ኢሳያስን ናይ ህዝቢ ኤርትራን እዚ ኣለዎ ባጃጅ ተሓላልፈልኩም ምስ ብዙሕ ይቕረታት ቻው ተዋተይ هلو راديو ارينا انا كاب فيرجينيا امريكا فيرجينيا ستيت اوف فيرجينيا دولا له وشاولوتي بجلت دولا له لذي انتاي كنا هنا اسم سبات عبيت تساينهم ثم ناي قدم تقادلتي ثم جنرالات اوش تعدد له زتمامعو نحنا نصلي علينا እንዳጠለኻ እቲ ነቶም ድምፂ ዘይብሎም ድምፂ ኹነሎም ዝብል ኣምላኽ ዝዓድና ካብ ኣሜሪካ ካብ ኢሮፕ ካብ ኣውሮፓ እንዳኸሪኦም ዝዋግኡ ነይሮም ናይ ቀደም ኣሕዋትና ቦታትና ሕጂ ንሕና እንታይ ኮይና ተሃኒና እንታይ ዘድዕና እንታይ ሽግር ፈጢሩና Hello, Radio Rena, Takatumi, Sanai Tibal, Trigobro Delacum, Kulu, Ramir, Datnoko, Jonathan, Kolom, Masarsun, Tami Datnakakum. Thank you. እዚ ድምፅ ራዲዮ ኤረና ሰላም ራዲዮ ኤረና ኣነ መሓር ተኽለ ወዲ ባሻይ ኣብ ሳን ፍራንሲስኮ ካሊፎርኒያ ቅመጥ ኣብዘን ሓለፋ ክልተ ሓሙሳት ሓረጎ ቀለታ ምስ ማሕሙድ ሳልሕ ዝገበረቶ ብጣዕሚ ብሕዘን ኢንተርቪው ምክንያቱስ ኣደነው ደቂቃቶ ድያ ብዙሕ ኣሕምቂቃቶ መስለን እምበር ካውን ላዕሊ ብትርሕቶ ክትሓቶ ትኽእል ነይራ ሓረጎ ቀለታ ማለት እዩ እዚ ድሓን ከም ዘለዎ ሓሊፈ ማሕሙድሲ መሳርሒ ናይ ህግደት እምበር ተቃዋማ ኣይኮነን ተቃዋማይ ክብል እውን የብሉን ኣትሊስት እቲ መንግስቲ ይፅናሕ እንተዝብል ክባ መሓሸ ይፅናሕ ንኢሳያስ ምባል ግን ኢሳያስ ኣብ ስልጣን ክፀንሕ 28 ዓመት ደድሜና እንደበተንናን ክኣኽለናስ እንደገና ክፀንሕ የምንየሉ ኣሎ እዚ ምስ ሰባት ደመን ተክላሎ ብሰንኪ ኢሳያስ ክንደይ ስድራ ቤት ተበታቲና ኣላ ክንደይ ስድራ ቤት ፋሕፋሕ ኢሉ ኣሎ ክንደይ ሞትን ማእሰርትን ባሕርን ዘይረኸበ ህዝቢ እዩ እንታይ ዝፅበ ዘሎ ማሕሙድ እንታይ ክኸውን ደልዩ እንድሕር እቲ ኢሳያስ ነታ ሃገር
لو تقبر إلى أمن كون دي كيد وليد له بسلام دقو يعب له يخيد ما يفوتنهم دقو ندحر أخي لهم يخيد سربيس يقولوا له يتحاموها كذا كوينو بسنتات ناي سبات حتى هتقول اللي تخيل لها محمود كاتخفي له تسرح تقاوم هيدي كونسي مسارحي ما يقدافي إذا كن بترتاح مرحلة في الدحثوتي كم زعينت البابليك متيها من زراب جبني ريت تيكون مزي إزي ناجبن سرحي تغني اللي ودي له هاي راديو إرنا أنا أفورك شحن بال كابوني بيك أبزي بقدامي حرقو انترفيو تقبرز نورت بزعبة محمود صالح بزعبو إيه قرب استاخ قبر حبريتاه إذا سبزسي كساع كندينايو اتي بقدامي كنبرالو إساسي خبلا أبيناي بايتا نسخنا بايد غمت تلا تقواماي كوينوسي اتزبلوز نبري وايبود يجمر تقماتا يفتحقر كوينو نإساياس كمكت تدليوخ غيرو عبدالله وخمسو نإساياسي كغير يبولو ننتايد أتكبراتو أبو خوين كاخ غير اللو يزبل دولو زبها لازي قدامي نقر كلتا عينت من جديد زار عبد الله أنا تقاوم معي يبل نتقاوم تخاء وحسن الديب لين يبل سلازي السبزي هراي رئيتو خمخانو سود الله يخزار مسؤوليو جن اتابعيتا بسو زبلاز الله بسو نجزا رأسو عبتوش تحقر كوينو ديو نإساس هلاويون أبو خلها خد كيرون زبلو دلوس ولا اسكم هزبو دق خوينيو سلازي زي نايشون كلل عينة زربا خوينو سلا نسمعكا زي ودخم زي دحارك أدعي نقر نتنودباتكم إلو مثلا كستاخ قبر كله تنودبات سوق إلى المرأين ون بتعمد دحزنيو ملسي كخبؤي قبؤي نيرو ومو انت رأى نسو فلات كوينو فلتوتو خساتة فندحر كوينوس مو داي مرحنا دا تانسوز دلياد الله علامة خميك مخانا قدم مو نسو بايتا يفتر بايتا فتيرو نعون عبزيبل أبتو اشتهاجر انت اللوخا أنا واشتهاجر اللوخو زسر عزيق غيره انت زي كوينو ناي محمود صالح شنكولل نبين شنكولل قبل دا اللومبر نسب نمتلال الكات زاربو زربا خوينو سلس سمعني زيا نقر زيا نخط التحلان فلي إلا بوكم يغني اللي بزعبازا مستي فني لكم سلس سمعكمني كابوني بيك باي زي دمت راديو إيراناي سلام يوهانسي حتى إذا كل حزبسي جيدو يسرح الله إذا مهرات زبهالو إذا مهراتنا زبهالو إذا كله سماحيرو من عبد خدحنو نعبد خونو نخلو تبيلهم هاديمهم كيدهم أب فقط هاجر ذلكم بجخاتكم با إذا بوتا كي تسعرت كي تتحزد ان كل حدا نجر جبرو بجخاتكم اب امريكا خمزيلو اب اسرائيل خمزيلو اب كله اب روسيا خمزيلو مهرات هالو دغري سقولو قلملي بحال زيهم سنتاي سرحهم واي اني تمهرت تماهيري وي ديغملكا ها هويله فدل قطيرن تصنحس كم زي أماتس أنا استعاب بشيء كم معقولاتهم أيم بالكون إذم كلهم جرنالات إذم كلهم من الشراتنا ذولو بفترين أجزء وسيدو الناس وقدم كاب إرتراس كم زي زبسلخ سمع ويكورس أي نبرون كم زي زبسلخ ورخلص زحفر
ብጣዕሚ ዝሕንኽ እዩ ሕጂ ግን በጃኻትኩም ባዞም ምሁራት በጃኻትኩም እዛ ዓዲ ንድሕሪት ገጽና ከይኮልና ብቂድመና ኮላ ንድሕሪት ከይተጠውየት ኮላ በጃኻትኩም ጻዓሩ በጃኻትኩም እዞም ምሁራት ኢና ሓንቲ ነገር ኣርእዩ እንታይ ትገብሩለኹም ከምዚ ይገብር እየ ኢልካ ካብ ምውራይሲ ከይድካ ኣብቲ ዘለኻዮ ዓዲ ነቲ ነገር ደይግመልካ ምስልላጥ ዝሓይሽ ነይሩ ኣብ ውሽጢ ኮይንኩም ምዝርራብ እዩ እምበር ምስ ከደትሲ ክትምለስ ከም ዘይትኽእል ክትፈልጡ ኣለኩም ትሰምዕዎ ዘለኹም ዝዕቡድ ዝብሎ ዘሎ ዝዕቡድ ኣብይ ኣሕመድ ዝብሎ ዘሎ ዝሰምዕዎ ኣለኹም ኢሳያስ ወኪል ኣብ ዓዲ ኮይኑ ኣነ ወኪል እሞ ንሱ ከዓ እንቋዕ ሓጎሰና ይብላ ኣሎ ኢሉ ሕጂ ከዓ ሎሚ ከዓ ደጊምዋ ታታዚስ ንልብኹም ኣይሕመኩም ህዝቢ ኤርትራ በጃኻትኩም እስኪ ኣጋልጽዋ ጸቢቁም በጃኻትኩም ኣጋልጽዋ እስኪ ጸቢቁም ሕጂ ከምኡ ኢሉ ይዛረብ ኣሎ ከምኡ ኢሉ ሕጂ ብዛዕባ ናይ ኖቤል ስልማት ናይ ዓዶም ናይ ኣዲስ ኣበባ ኣጸቢቁም ማሰባህልዋ ኢኹም ዮሐንስ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበርኩም ሰማዕትና ናይ ሰዓት ዚ ሓፈሻዊ ትሕዝቶና ኣብዚ ተዛዚሙሎ ስለምክእታልኩም ደጊምና ንመስግን። ኣማኑኤል ግርማዬ ሰላም